እንታይ ከምፀልኩም ይደሊ፣ ከመይ ጌርካ ብቐሊሉ ናይ ሻሂኻ ድዩ ናይ ፖኬት ማኒ ክትረክብ ትኽእል ብኢንተርኔት ማለት እዩ። ቅድሚ ሕጂ ሓደ ክልተ ኣምፂአልኩም ነይረ፣ እዚኣ ከማን ዝተመሳሰለት እያ። ናይዚኣ ነገር ብሉፅ ዝገብራ ግን ኣብ ሙሉእ ዓለም እያ ዳርጋ ክትሰርሕ ክትብላ ትኽእል ኢኻ። ክንደይ ዓድታት ኣለዋ ከማን ሕጂ ማለት ኣብዚ ዘይፈቕደን። ብምንታይ እየ ሕጂ ዝጅምር? እቲኦም ብብዝሒ ፎሎዋ ወይ ቅድሚ ሕጂ ርክብ ዝነበረኒ ምስ ዝኾነ ኣሕዋትና ኣብዚአን ሃገር ዘለዉ ንዕኦም ክነግሮም ይደሊ፣ ኣበይ ናይ ሃገር ከም ትሰርሕ ስለ ዝፈልጥ፣ ኣብኡ ኮይንኩም ከዓ ስለ ትከታተሉኒ ዘለኹም ካብዚአን ሃገራት። ያ፣ ኦፍ ኮርስ፣ ጀርመን፣ ኣሜሪካ፣ ካናዳ፣ ዩኬ፣ ካልኻ፣ ያ፣ እዚአን ኩሉ፣ ኣውስትራልያ፣ ኒው ዚላንድ ኣብዚ ትሰሪሓ፣ ከምቲ እቲ ሓንቲ ኣፕሊኬሽን ናይ ብኣምሆይ ዘምጻኽዋ። ቀንዲ ግን ናይዚኣ ብሉፅ ዝገብራ ከዓኒ ኣብቲአን ብኣምሆይ ሃገራት ዘይበልኩ፣ ኣዞ ዘይነበራ እያ ትሰርሕ። እዚአን ከዓ ኣየኖት እየን እንድሕር ኢልና፣ ቤልጅየም፣ ፍራንስ፣ ፊንላንድ፣ ኔዘርላንድ፣ ኖርዌይ፣ ኢታሊ፣ ኩዌት፣ ኒው ዚላንድ፣ ፖርቱጋል፣ ስዊድን፣ ስዊትዘርላንድ፣ ሳውዲ ኣረቢያ፣ ዩኬ፣ ሳውት ኣፍሪካ፣ ቱርኪ and ዩናይትድ ዓረብ ኢሚራት። እዚኦም ከዓ እቲአን ሸውዓተ ንኣሽቱ ሃገራት ኣብ ዓዲ ዓረብ ዝርከባ እየን። ክልተ ካብአን ፍሉጣት ብብዝሒ ዓዲ ኣሕዋትና ዘለውወን ከዓ በዓል ዱባይ፣ ኣቡ ዳቢ፣ እተን ሓሙሽተ ንኣሽቱ ሃገራት ከዓ ምስአን ማለት እዩ። ኣብዚ ይሰርሓ እየን። ኣንፎርቹኔትሊ ናይ በዓል ኢትዮጵያ፣ ሱዳን፣ ሳውት ሱዳን፣ ኡጋንዳ፣ ግብፂ፣ ካብዚ ከማን ብዙሓት እንዲኹም ትፅሕፉለይ። እዚአን ሓሙሽተ፣ ኡጋንዳ ኢለኩም ደ ኣይረኸብኩን ኣለኹ። ናይ ግብፂ ኣሎ፣ ግን ደሓን ናይ ግብፂ እንድሕር ኣለኹም ኣብዚ ትርእይዋ እዚኣ ናይ ግብፂ ምፅልና በሉኒ። ሽዑኡ ከምፃልኩም ክፍትን እየ ማለት እዩ። ናይ ግብፂ ከማን ፍሉያት ኣለዋ። ናይ እቲአን ካልኦት ሃገራት ግን ናይ በዓል ኣፍሪቃ ዝበልኩኹም ግን ኣይረኸብኩን። ኣይ ሆፕ ብከምዚ ግን ኩላትኩም እቲኦም ፎሎዋ ናተይ፣ ያ፣ እንድሕር ደስ ይብለኩም ኮይኑ፣ ክትበፅሓኩም እዚኣ ቪድዮ። እዚ ከዓ ንምንታይ እዩ፣ እንታይ ኢኻ ክትገብር ዘለካ ትብሉኒ ኢኹም ናይ ግድን። እዚ ከዓኒ ቨሪ ሲምፕል፣ ኣብ መገዲ ኮይንካ ዲኻ፣ ነፃ ግዜኻ ዲኻ ትገብሮ ሰርቬይ እዩ፣ ኡምፍራግን ይበሃል፣ ሕቶን መልስን ሓደ። ግን እሱ ጥራይ ዘይኮነ ከዓ ጌሚንግ ከማን ኣለዎ፣ ካልእ ከዓ ዝተፈላለየ ኣገባብ ኣለዎ። ጌሚንግ ከዓ ኣለዎ። ጌሚንግ ማለት ከዓ ትፃወት እስኻ፣ ያ፣ ኮምፒውተር ፀወታ ትፈልጥዎ ኢኹም። ሽዑኡ ፖይንት ትእክብ። And እስኻ ከዓ ስለምንታይ እዮም ከምኡ ዝገብሩ? እቲኣ ጌሚንግ ክፍትሽዋ ይደልዩ። ከመይ እዩ እቲ ሰብ ዝኽእላ፣ ከመይ እዩ ዝፃወት፣ and ደስ ትብሎ ድያ? ብርከ ጌሚንግ ሓደ ካብቲ ኢንዳስትሪስ ቀልጢፉ ዝዓቢ ዘሎ እዩ። ሓደ ካብቲ ዝበርትዐ ኢንዳስትሪስ እዩ። ዓመት ዓመት ከዓ እንዳበርትዐ እዩ ዝመፅእ ዘሎ ማለት፣ ሰባት ብዙሓት እዮም ጌሚንግ ዝፃወቱ፣ ንኣሽቱ ድዮም ዓበይቲ። So it's one of the fastest growing industries፣ ያ። So ብኸምኡ ከዓኒ ብዙሕ ገንዘብ ኣለዎም። ገንዘብ ክህቡኻ ከዓ ብቐሊሉ ይኽእሉ እዮም። እዚኣ ኣፕሊኬሽን ፍሉይ ዝገብራ ከዓ እንታይ እዩ? ቀልጢፋ እያ ትኸፍለካ። ብቢትኮይንስ ክትከፍለካ ትኽእል እያ፣ ክሪፕቶ ከረንሲ እንድሕር ደሊኻ፣ ወይ ድማ ብኖርማል ጥረ ገንዘብ ወይ ጊፍት ካርድ ክትሰደልካ ትኽእል እያ። ናይ ኣማዞን ጊፍት ካርድ ከምዚ፣ ማለት ናይ ህያብ ካርታ ይህቡኻ ወይ ዲስካውንት ይህቡኻ። ዝተፈላለየ መገዲ ብኸምኡ ትኸፍለካ ማለት እዩ። ወይ ድማ ናብ ፔይፓል ናትካ ቀጥታ ገንዘብ ተውርደልካ፣ ወይ ናብ ክሬዲት ካርድ ናትካ ቀጥታ ገንዘብ ትሰደልካ። እዚ ከዓኒ፣ ያ፣ ምስቲአን ካልኦት እንድሕር ኣወዳዲርናየን ብዙሕ ኣፕሊኬሽን እዩ ከምዚ ዘሎ። እዚኦም ግን እቲ ዝበለፀ ዝኸፍሉ ይበሃሉ ክብለኩም ይደሊ። ኣብ ትራስት ፓይለት ባዕልኹም ፈትሽዎ። ሕጂ ኣነ ከምዚ ከምፅእ ከለኹ ኩላትና ጌሚንግ ክንጅምር ዘይኮነስ ወይ ብኸምኡ ገንዘብና ክነእትው ዘይኮነስ፣ ጃስት ከም ፖኬት ማኒ፣ ምሻለኩም ከምዚ መቕሽሽ ወይ ያ፣ ጃስት ናይ ሻሂ ገንዘብካ እንድሕር ደሊኻ ልዕሊ እቲ ስራሕኻ ኣብቲ ነፃ ግዜ ዘለካ፣ ኣብ ክንዲ ሳክት ግዜኻ ኣብ ኢንተርኔት ተጥፍኦ፣ ያ፣ 20 ደቂቕ ናብ ስራሕ እንዳኸድካ መገዲ እንድሕር ንኸምኡ ተጠቒምካሉ፣ ያ፣ ኤቭሪ ደይ እቲ ገንዘብ ክትእቱ ትኽእል ኢኻ ማለት እዩ ብሓፂሩ። ተመክሮ ናትኩም ተትነግሩና ከዓ ብጣዕሚ ሕጉስቲ ምስ ኮንኩ። And ዝኾነ ሕቶ ዘለኩም ከዓ ኣብ ታሕቲ ሕደግዎ፣ ሽዑ ነንሕድሕድኩም ተመኻኸሩ፣ እቲኦም ከምኡ እዚኣ ኣፕሊኬሽን ትጥቀሙላ ማለት እዩ። And ኣበይ ክትሓድግዮ እንድሕር ትብሉኒ ኮይንኩም ከዓ ኩሉ ግዜ ኣብቲ ፕሮፋይል ናተይ ኣለኩም። ወይ ድማ ዝበለጸ ኣብ ዩቱብ ኣቲኹም ትፍትሽዎ። ስለምንታይ? ክልተ ብዙሓት እንድየን ዘለዋ ሕጂ፣ ኣብኡ ኸዓ ዝያዳ ገሊጸልኩም ኣለኹ እንታይ እንታይ ከም ዝኾነ። ስለዚ እቲ ናይ ዩቱብ ኣብኡ ኣብቲ ታሕቲ ፈትሽዎ። ድማ ኣብ ዩቱብ እንድሕር ፈቲሽካ ኸዓ ቀጥታ ናብቲ ሊንክ እያ ትእትወካ ከምቲ ኣነ ዝረኣኽዎ። ብቲክቶክ ግን ቅድም ጻዕዳ ገጽ እያ ትኸፍተልካ፣ ሽዑ ኣብ ላዕሊ ንየማን፣ የማን ያ የማን ላዕሊ ክልተ ሰለስተ ነጥቢ ኣለዋ፣ እሰን ትጥውቐን፣ ሽዑ ዝኾነ ፍኒስትራ ኣብ ታሕቲ ጸጋም ይኽፈት እዩ። ሽዑ ኦፕን ኒው ብራውሰር ትብል፣ እሳ ትጥውቕዋ። ስለዚ ናይ ቲክቶክ ቁሩብ ኮለል እዩ። ሶ እንድሕር ደሊኹም ኣብቲ ዩቱብ ረኣይዎ ክብለኩም ይደሊ። ፕሊዝ፣ ነቲ ዩቱብ ናተይ ከማን ኦፍ ኮርስ ጽቡቕ እዩ፣ ግን ንዓኹም ከኣ ዝያዳ ሓበሬታ ኣብኡ ኣለኩም። ያ ብብዝሒ ገንዘብ እንድሕር እቲኻ ከኣ በጃኹም ኣብ ነናትኩም ዓዲ፣ እዚኣ ከኣ ኩሉ ግዜ ኣገዳሲት ነጥቢ እያ፣ ክሓተኩም ይደሊ። ኣብቲ ሕጊ ወይ ኣብቲ ታክስ ኦፊስ ሕተቱ፣ ይፍቀደለይ ድዩ? ክንደይ እዩ ዝፍቀደለይ? ብዘይ ቀረጽ ከይከፈልኩ ክእቱ። ኣብ ጀርመን ክሳብ 410 ኣብ ዓመት እንድሕር እቲኻ፣ ሰራሕተኛ እንድሕር ኮንካ፣ ትሕቲ መንግስቲ እንድሕር ዘይኮንካ፣ ጸገም የብሉን። ልዕሊኡ እንድሕር ኮይኑ ኣብ ዓመት ግን ኦፍ ኮርስ ክተመዝግቦ ኣለካ። ሶ ሕጂ ኖቬምበር ኣለና፣ ክሳብ መወዳእታ ዓመት ብዙሕ እንድሕር ተጻዊትካ መን ይፈልጥ 410 ከማን ትረክብ ትኾን። ሶ ክሳብ 400 ንበሎ ድሓን፣ ክሳብ 400 ብነጻ እዩ። ልዕሊኡ እንድሕር ኮይኑ ግን በጃኹም ኣመዝግብዎ። በቲ ሽቶያ ኤክልያኹም ኢኻ ተመዝግቦ፣ ካልእ ብዙሕ ኮለላ የድልየካን እዩ። እቲ ታክስ ዲክላሬሽን መወዳእታ ዓመት ክትገብር ከለኻ ኣብኡ ክንድዚ ከዓኒ ብኸምዚ እትየ ክትብል ኣለካ። በርከ ዞቪዞ ናብ ናትካ ኣካውንት ወይ ፔፓል ከም ዝመጽእ ከዓ ክርእይዎ ይኽእሉ። እዚ ማለት ናብ ናትካ ኣካውንት ከም ዘሎ ሲ ክርእይዎ ይኽእሉ እዮም። ሶ ሰሰናይ ትብነልኩም። ስለዚ ኣብ ከምዚ ከዓኒ በቲ ሕጋዊ ክንከይድ ኣለና። ዝኾነ ብኢንተርኔት ዝሰርሑ ሕጋዊ ማለት እዩ። ስለዚ ክተመዝግቦ ኣለካ ካብቲ ውሱን ትእትዎ ማለት እዩ። ኤንድ እቲኦም ትሕቲ መንግስቲ ዘለኹም ካልእ ጉዳዩ። ሶ ኣብኡ ግን ክኣትው ኣይደሊን እየ። ትሕቲ መንግስቲ ከለኻ ግን ኣብ ዝኾነ ሃገር እንድሕር ኣለኻ፣ እንድሕር ከምዚ ኢታት ኤክስትራ ትሰርሕ ኣለኻ፣ ቀልጢፍካ ቅድሚኡ ንገሮም፣ ከምዚኡ ከመይ ትሕግኹም ኢልካ፣ ያ ከም ተወሳኺ ናይ ሻሂ በዚ ይረክብ ኢልካ ክቆርጹልካ ድዮም ካብቲ ዝህቡኻ ዘለዉ ወይ ክሓድጉልካ ድዮም ኣብኡ ትሪኦ ማለት እዩ። ኣነ እዚ ብሓፈሻዊ እየ ዝነግረኩም፣ ብሕልፊ ኣብዚ ምዕራባዊ ሃገር ዘለና ኣብ ዘይጠንቅኹም ከዓ ከይትኣትዉ ዘይጠቕማ ገንዘብ። ሶ ሙሉእ ሓበሬታ ከዓ ኩሉ ግዜ ክሓድግ እየ ዝፍትን። ኣብቲ ዩቱብ ከማን ዝያዳ ከምኡታት ቪድዮ ኣሎ ዝገልጸልኩም። ታንክ ዩ። ሰሰናይ ትምነልኩም። ባይ።